ሕጂ እዚ ብገንዘብ ዝመጸ ጉዳይ እዩ። በዚ ጉዳይ እዚ ናይ ባንክ ገንዘቡ ክንደይ ሰብ ዘይወደአ፣ ገዝኡ ክንደይ ሰብ ዘይሸጠ፣ ኣብ መጨረሻ ትርፊ እዩ ማለት፣ ትርፉ ክሳራ እዩ ማለት እዩ። እና እዚ ሕጂ ነቶም ተመርዕዮም ቆልዑ ዘይብሎም ዝፋትሑ ብቕልል ዝበለ ኣብዚኣ ጠጠው ከብልዋ ክእሉ ማለት እዮም። ናብ ቤት ፍርዲ ከይከዱ፣ ናብ ቤት ፍርዲ እንድሕር ከይዶም ተሃላሊኾም ኣለዉ ማለት እዩ። እቲ ገንዘብ ኩሉ ክኸይድ እዩ ማለት እዩ። እቲ ካልኣይ ወገን ናይዚ ቁሩብ ክብድ ዝበለ እዩ፣ ናይ ቆልዑ ጉዳይ እዩ። ሕጂ ኣብዚ እንታይ እዩ ዝመጽእ? ቤት ፍርዲ ብዛዕባ ቆልዑ ክውስን ከሎ፣ እቶም ስድራ እቲ ሓደ ፕራይማሪ ተባሂሉ፣ ዝበዝሕ ግዜ እቶም ቆልዑ ምስቲ ሓደ ወላዲ ኮይኖም፣ እቲ ሓደ ኸኣ ኣብ ከክልተ ቅነ ቀዳመ ሰንበት እዩ ዝሪኦም። ሕጂ እቲ ቀንዲ ወላዲ ብዙሕ ግዜ ምስቶም ቆልዑ ናይ ምሕላፍ ዕድል ኣለዎ። ከም ወለድቲ ከኣ ኩላህና ምስ ደቅና ብዙሕ ኢና ከነሕልፍ ንደሊ። ሕጂ ኣብዚ እቶም ጠበቓታት ዝጻወትዎ፣ ከውህብኻ ይኽኣሉ ኣይኽኣሉ፣ ደቅኻ ክወሃቡኻ ይኽእሉ እዮም፣ ስለዚ ክትከራኸር ኣለካ እዩ ዝብለካ። ስለዚ ኣብቲ ናይ ሜድየሽን ከም ዘይውዳእ ክገብሩ እዮም ዝጽዕሩ። እና ብፍላይ ወዲ ተባዕታይ እንድሕር ኮንካ፣ ነታ ኣደ ብጣዕሚ ነዞም ቆልዑሲ ክትሕዞም ኣይትኽእልን እያ ዝብል ዝእምን ጭብጢ እንድሕር ዘየምጻእካ፣ ዝበዝሕ ግዜ ናብታ ኣደ እዩ ዝኸይድ። እና ኣብቲ ሜድየሽን ክትገብሮ ትኽእል ኣሎ፣ ዋላ ናብኣ ክኸዱ ንኸይከዱ ወይ ከዓ ማዕሬኻ ክትጥቀመሎም ትኽእል፣ ኣብ ግዜ ሜድየሽን ክትገብሮ ትኽእል ነገራት ኣሎ፣ ቤት ፍርዲ ከይበጻሕካ። ኣብ ቤት ፍርዲ ከይበጻሕካ እንድሕር ነቲ ነገር ፈቲሕካዮ፣ እቲ ስምዒታት፣ እቲ ባእሲ፣ እቲ ምስኡ ዝኸይድ ቃንዛ ኣይክህሉን እዩ። እቲ ነቶም ቆልዑ ዘለዎ ጽልዋ፣ እቲ ጽልኢ እስኻ ትፈጥሮ ነቶም ቆልዑ ኣይክጸልዎምን እዩ። ብስምምዕ እውን ስለ ትፈላለ ዘለኻ፣ ዋላ እቲ ዝበዝሕ ግዜ ነታ ኣደ እንድሕር ተዋሂቡ፣ እቲ ዝምድና ጸቢቑ ስለ ዘይተሰብረ፣ ዝያዳ ንክትወስዶም እውን ክትፈቅደልካ እያ ማለት እዩ። ስለዚ ኣብዚ ብጣዕሚ ጥንቃቐ የድልዮ እዩ። ኩነታትካ ፈሊጥካ ሓቲትካ፣ እንድሕር ሓቲተ ክወሃቡኒ ይኽእሉ ድዮም ኣይኽእሉን እዮም ኢልካሲ ክትምልሶ ክትክእል ኣለካ፣ ነቲ ጠበቓ ክትሓቶ ኣለካ። ብዙሕ ግዜ ነሰብ ኣብ ባእሲ ዘእትዎ፣ እንድሕር እቲ ቀንዲ ወላዲ ነቶም ቆልዑ ወሲድዎም፣ እቲ ሓደ ወላዲ ቀለብ ቆልዓ ክኸፍል ኣለዎ ማለት እዩ። ሕጂ ኣብዚ እቲ ሰብ ብዙሕ ክስታይ ትገብር፣ ንኣኣ ዶ ንገንዘብ ክባ? ንደቀይ ኣይኮንካን ትብል፣ ከመይ ኢለ ንኣኣ ህባ እቲ ገንዘብ ኢኻ ትብል እና እሱ እዩ እቲ ብህልኽ ዘእትወካ። ግን ኣብ ቤት ፍርዲ እንድሕር ኬድካ እውን ሓደ ኢኻ ክኸፍል እዩ ቀለብ ቆልዓ። ኣብዚ እንድሕር ወዲእካዮ እቲ ናይ ቤት ፍርዲ ገንዘብ ንቀለብ ቆልዓ ክውዕል ይኽእል እዩ። ኣብዚ እንድሕር ዘይወዳእካዮ ግን ናይ ጠበቓ ከፊልካ፣ እታ ተረፈትካ ገንዘብ ኣብ ድኽነት ኣቲኻ እንደገና ቀለብ ቆልዓ ክትከፍል ኢኻ። እና ኣብዚ ብጣዕሚ ብጣዕሚ ጥንቃቐ ዘድልዮ እዩ። ብተኻእለና መጠን ናብ ቤት ፍርዲ ንኸይንኸይድ ክንጽዕር ኣለና ማለት እዩ። እና እንድሕር ክልቴኻ ተሰማሚዕካ፣ ካልእ ኣግባባት እውን ኣሎ። ነቶም ቆልዑ ንኣብነት ሰሙን ሰሙን ክትወስዶም ትሰማማዕ። ሓደ ሰሙን ምስ ትቦ፣ ሓደ ሰሙን ምስ ታደ። ብኸምዚ ሓደ ነቶም ቆልዑ ክልቴኻ ፍቕሪ ትቦም፣ ንስኻ ኸኣ ክልቴኻ ምስኦም ግዜ ፍቕርኻ ንኽትቦም፣ ንፍቕሪ ክትቅበል ይሕግዝ ማለት እዩ። እዚ ሕጂ ኣብ ቤት ፍርዲ ከይበጻሕካ እንደ ጌርካ፣ ኣብ ቤት ፍርዲ ምስ በጻሕካ ከምኡ እቲ ፈራዳይ ከምኡ ይበካኒ። በታ ስታንዳርድ እዩ ዝኸይድ። በታ ደላ መምርሒት ሓደ ወላዲ ቀንዲ ኮይኑ፣ እቲ ካልኣይ ከኣ ከፋል ቀለብ ቆልዓ እዩ ዝኸውን። ስለዚ ኣብዚኣ ከይበጻሕካ ክትሰማማዕ ትኽእል ኢኻ። ከምዚ ንኣብነት እኹል ጸጋ እንድሕር ኣልዩካ፣ እቶም ቆልዑ ኣብ ሓደ ገዛ ኮይኖም፣ ክልቴኻ ነናትካ ገዛ ተኻሪኻ፣ ሰሙን ሓደ ምስኦም እገብር፣ እቲ ሓደ ምስኦም እገብር፣ ብዙሕ ገንዘብ እዩ ዘውጽእ፣ ግን እቶም ቆልዑ ገዛ ኣለና ብሉ ማለት እዩ። ዲስፕሌስድ ኣይኮኑን እዮም። እቲ ካብኡ ቀጺሉ ዘሎ ኸኣ ነናትካ ገዛ ሒዝካ፣ ሰሙን ምሳኻ ገብሩ፣ ሰሙን ምስ ትገብሩ፣ ቫኬሽን ከኣ ተሰማሚዕካ ትማቐሎ ማለት እዩ። ሕጂ እሱ ንሕና ተጠቐምናሉ፣ ኣነ ተጠቐምኩሉ መንገዲ እዩ። ምስ ደቀይ ክዛረብ ከለኹ፣ ደሓሸ ካብቲ ክኸውን ዝግብኦ ኢሎም ዝዛረብሉ ማለት እዩ። እና ሕጂ እዚ ኩሉ ቅድሚ ቤት ፍርዲ ኣብቲ ሜድየሽን ከለኻ ክትገብሮ ትኽእል እዩ። ካብኡ እንድሕር ሓሊፍካ ግን ኩነታት እንዳገደደ እዩ ዝኸይድ። ገንዘብካ ክትከስር ኢኻ፣ ቀለብ ቆልዓ ክትከፍል እንድሕር ኮንካ ክትከፍሎ ኢኻ። ሕጂ ግን ዝወሓደ ገንዘብ እዩ ዘለካ ንክትከፍል ማለት እዩ። ንብረት እንድሕር ነይሩካ ተሸይጡ ኣሎ ማለት እዩ። እና እዚ ሕጂ ነቲ ፍትሕ ከመይ ጌርካ ተቃልሎ እሞ ኣብ ናይ ክልቴኻ ዘሎ ርክብ ኣብ ዝኸፍእ ኩነታት ንኸይኣቱ፣ ነቶም ቆልዑ ኸኣ ከመይ ጌርካ ብሰላም ከተዕብዮም ከም ትኽእል ክልቴኻ ዝሕግዝ ደረጃ ማለት እዩ። ካብኡ ሓሊፍካ እንድሕር ናብቲ ፈራዳይ በጺሕካ፣ ግዜ ይበልዕ እዩ፣ ገንዘብ ይበልዕ እዩ፣ ብዙሕ ስምዒታት እዩ ዘለዎ። እቲ ባእሲ እንዳወሰኸ እዩ ዝኸይድ፣ ድሕሪኡ ክትዛረብ ኣይትኽእልን ኢኻ። እና ኣብቲ ናይ ቤት ፍርዲ ዘሎ ግዜ ኣብኡ ቅድሚ ምብጻሕና እዚኣ ኸኣ ሓንቲ ጠጠው መበሊት እያ። እቲ ዳሜጅ ኮንትሮል ማለት እዩ። እዚ እቲ ዝመጽእ ዘሎሲ ከመይ ጌርና ንከላኸሎ ማለት እዩ። ብግዜ ፍትሕ ሓደ ክንገብሮ ዘይብልና፣ ገንዘብ ከነጠፋፍእ፣ ንብረት ብደይ ዋግኡ ክንሸይጥ፣ ኩሉ ንገብሮ ኣብ ግዜ ፍትሕ፣ ብፍላይ እቲ ወረቐት ፋይል ምስ ኮነ፣ ኣብ ትሕቲ ማሕላ ኢና ንገብሮ። ከም ገበን ናብ ቤት ማእሰርቲ ከእትወና ይኽእል እዩ። ኣብ ቅድሚ እቲ ፈራዳይ እውን ጽቡቕ ዓይነት ገጽ ኣይህልወናን እዩ ማለት እዩ። እና ኣብቲ ናይ ንብረት ምምቕቓል እውን ክቐጽዓና ይኽእል እዩ። እና ብጣዕሚ እዚ ሕጂ ብዙሕ ዝረአ፣ ሰባት ምእንቲ እሳ ከይትጥቀም፣ እሱ ከይጥቀም ኢሎም ነቲ ገንዘቦም ብዘይ ኣግባብ ከጥፍእዎ ይረኣዩ እዮም። እና እዚ ሓደ ክንጥንቀቐሉ ዝግብኣና ተወሳኺ እዩ። ብዙሕ ሰብ ሕጂ ፍትሕ ክበሃል ከሎሲ እቲ ፕሮሰስ እንታይ ምዃኑ ከማን ኣይንፈልጦን ኢና። ኣነ እታ ወረቐት ስጋዕ ትመጸኒ ወይ ዝፈልጦም ሰባት እታ ወረቐት ስጋዕ ትመጾምሲ እንታይ እዩ እቲ ፕሮሰስ፣ እንታይ እዩ ዝግበር ኣይንፈልጦን ኢና። እዚ እንድሕር ሓበሬታ ሃልዩኳ ግን ኣትሊስት ኮፍ ኢልካ ኦኬ ከምዚ እንድሕር ኮይኑ ሳዕቤን እምበኣር ብከምዚ ንወዳእዮ ንክትብል ሕጊ ዝኸውን ኢለ ግምት ማለት እዩ። እዚ ምኽርኻ ኣዝዩ ጠቓማይ እዩ። ኮነ ኣብ ፍትሕ በጺሕና። ድሕሪ እዚ ክንገብሮ ዘሎና ወይ ክንገብሮ ዘይብልና ብሕልፊ ምስ ደቅና ዝምልከት እንታይ ምበልካ? እቲ ዝዓበየ፣ እቶም ብደይ ውላድ እንተኽኢልካ ደሓን ጽቡቕ ዝኾነ ርክብ ክህልወካ ጽቡቕ እዩ። ነቶም ውላድ ዝወለዱ ግን፣ ነቶም ቆልዑ ከመይ ጌርና ንሕዞም? ከመይ ጌርና ነዚ በሰላ እዚ ወይ ነዚ ቁስሊ እዚ ሲ ከመይ ጌርና ነሕውዮ? ከመይ ጌርና እቲ ናቶም ህይወት ሲ ዝሓሸ ንገብሮ ዝብል ኩነታት እዩ ማለት እዩ። ኣብ ግዜ ፍትሕ ስምዒታት ስለ ዘሎ፣ ብዙሕ ግዜ ዝረአ፣ ምስ ዝተፈላለዩ ደቆም ዘይርእዩ ኣለዉ፣ ካብ ደቆም ዝፈላለዩ ኣለዉ። ኣዴኻ ከምዚያ፣ ኣቦኻ ከምዚ እዩ ኢልና ጽልኢ ንምህሮም። ሕጂ ኣብ ከምዚ ኩነታት ነቶም ቆልዑ ብተኻእለና መጠን ነጻ ኮይኖም ናብ ኣቦ ናብ ኣደ ወገን ከይወሰዱ ንኽዓብዩ ምግባር ብጣዕሚ፣ ብጣዕሚ፣ ብጣዕሚ ገዳሲ እዩ። ዋላ ሕጂ ረብሓ ክትረኽበሎም ኢልካ ናይ ኣቦ ወይ ናይ ኣደ ሕማቕ እንድሕር ነጊርካዮም፣ ምስ ዓበዩ ጽባሕ ንግሆ ነቲ ኩነታት ክፈልጥዎ እዮም። ተገልቢጡ ናባኻ እዩ ዝመጽእ። እና ሕማቕ ስምዒት ኣለና፣ ጽልኢ ኣሎ፣ ሕርቕርቖት ኣሎ። ናብ ቆልዑ ግን ክወርድ የብሉን። እዚ እቲ ብጣዕሚ ኣገዳሲ፣ ኣገዳሲ፣ ኣገዳሲ ዝኾነ፣ ኦልሬዲ እቶም ቆልዑ ተተንኪፎም ኣለዉ፣ ተጎዲኦም ኣለዉ። እንድሕሪ ኣብቲ ናትካ ኣብ መንጎኻ ኣእቲኻዮም ግን እቲ ጉድኣት ዝኸፍአ እዩ ዝኸውን። እና ነቲ ናቶም ህይወት ከመይ ገይረ የመሓይሾ፣ ከመይ ገይሮም እዞም ቆልዑ እዚኦም ካብዚ ዝያዳ ጉድኣት ከይወረዶም ይዓብዩ፣ ሓደ ዓቢ ኣገዳሲ ዝኾነ ነገር እዩ። ድሕሪ ፍትሕ ብዘየገድስ ኣደ ትውሰዶም፣ ኣቦ ይውሰዶም፣ ትምህርቶም፣ ኩነታቶም ምክትታል ብጣዕሚ ኣገዳሲ እዩ። ኣብ ቤት ትምህርቲ ናቶም ኣክቲቪቲ ክህሉ ከሎ ምኻድ፣ ድሕሪ ትምህርቲ ዝግበር ኩዕሶ፣ ስፖርት፣ ዝኾነ ይኹን ነገር መጺእካ ምርኣይ ኣለኹ ምባል፣ ትውልዲ ወይ ከዓ በርዝደይ ክህሉ ከሎ ኣብቲ ዝገብርዎ ብጣዕሚ ነቲ ህይወቶም ይቕይሮ እዩ፣ የመሓይሾ እዩ። ነቲ ኩነታት ከጥፍኦ ይክእል፣ እቲ በሰላ ከም ዘለዎ እዩ። ግን ኣብ ዝኸፍአ ኩነታት ንኸይከይድ፣ እቲ ናትካን ናቶምን ርክብ ንኸይዝሕትል ወይ ከዓ ንኸይከፍእ ግን ጻዕሪ የድልዮ ካብ ክልቲኦም ወለዲ። ብዘየገድስ እቲ ኩነታት፣ እዚ ብጣዕሚ ልብና ከነዕቢ ኣለና። ናይ ቆልዑ ጉዳይ እዩ። እዞም ቆልዑ እዚኦም ንጹሃን እዮም፣ ከይፈተዉ ኣብዚ ነገር እዚ ባዕልና ኢና ኣምጺእናዮም፣ ናቶም ጉድለት ኣይኮነን። ብተደጋጋሚ እውን እቲ ፍትሕ ብናቶም ወይ ብኦኦም ዝመጸ ዘይምዃኑ ክንነግሮም ኣለና። ምኽንያቱ ከም ናቶም ጉድለት ገይሮም ስለ ዝወስድዎ፣ የሕስቦም እዩ፣ የቑስሎም እዩ እና ናትካ ጉድለት ኣይኮነን ናህናይ እንዳልካ ከተጸናንዖም ኣለካ። ነቶም ተወሳኺ ጸጋታት ዘለዎም ከም ዝበልናዮ ኣብዚ እውን ንቆልዑ ካውንስሊንግ ምውሳድ፣ እዚ ተራፒ ብጣዕሚ እዩ ዝሕግዞም። እንታይ እዩ፣ ንኽልቴኻ ዘይነግሩኻ ነገር ኣሎ። ኣብ ተራፒ ክትወስዶም ከለኻ ግን እቶም ተራፒስትስ ከመይ ገይሮም ከም ዘዛርቦም ይፈልጡ እዮም። እቲ ዝስምዖም የንፍስዎ ማለት እዩ እና ምስኦም ኣብ ውሽጦም ጸይሮሞ ኣይዓብዩን እዮም። ከም በሰላ ኣይተርፍን እዩ እና እዚ ሕጂ ልሙድ ኣይኮነን። ኣነ ብነብሰይ ኣብ ደሓር እዩ ተራእዩኒ። ግን ነቶም ቆልዑ ናብ ተራፒስት ምውሳድ ሓጋዚ ኮይኑ ይረኽቦ እና ድሕሪ ፍትሕ እቲ ዝዓበየ ናይ ቆልዓ ጉዳይ እዩ። ከመይ ጌርና እዚ ቆልዓ እዚ ወይ እዞም ቆልዑ እዚኦም ብሰላም ኣቦኦምን ኣዲኦምን እንዳፈተው ከመይ ገይሮም ይዓብዩ? እዚኣ ብጣዕሚ እታ ዝዓበየት ማለት እዩ። ካልእ ከ እንታይ እዩ? ሕግታት ናይ ገዛ ማለት እዩ። እቲ ተውፅኦ ሕግታት ሓደ ክኸውን ኣለዎ። ናይ ድቃሶም ሰዓት፣ ንኣብነት እቶም ቆልዑ መሰቦኦም ቀዳመ ሰንበት ኣብ ደሕልፉሉ ግዜ ናባይ ሓፂር ግዜ እዮም ዝመፁ ዘለዉ ኢልካ ካብቲ ዝግብኦም ኣይተሕልፍ። እታ ኣዲኦም ትገብራ ኣብታ ገዛ። እቶም ቆልዑ ንኽልቴኻ ንኸይጥቀሙልካ ክትጥንቀቕ ኣለካ። ሓደ ሓደ ግዜ ብስምዒትካ ንሳቶም እውን ቀለልቲ ኣይኮኑን። ክፃወቱ ይኽእሉ ስለ ዝኾኑ፣ ጌጋታት ክገብሩ ከለዉ ጌጋ እዩ ምባል። ግን እቲ ዝወፅእ ሕግታት ግን ኣብ ክልቲኡ ገዛ ሓደ እንድሕር ጌርካዮ ነቶም ቆልዑ ኣደብ ህቦም እዩ ማለት እዩ። እቲ ካብ ሕጊ ወይ ካብቲ ስነ ስርዓት ወፃኢ ንኸይኮኑ ይሕግዞም ማለት እዩ። ብሓፈሻ፣ እዚ ኣብ ሓዳር ንዘለዉ ቆልዑ ዋላ ናብ ፍትሕ ዘለዉ ቆልዑ ብዝምልከት፣ ከመይ ጌርና እቲ ከም ወለድቲ ንኽዕወቱ ትምህርቶም ብጣዕሚ ምክትታል፣ ናቶም ደውፅእዎ ናይ ትምህርቲ ውፅኢት ምርኣይ ኣገዳሲ እዩ። ግዜ ምስኣቶም ምሕላፍ ብጣዕሚ፣ ብጣዕሚ ኣገዳሲ እዩ። ብዙሕ ግዜ ኣብቲ ናይ መጀመርያ ንኣሽቱ ከለዉ እቶም ቆልዑሲ፣ ብዙሕ ግዜ ሰሪሕና ገንዘብ ክንገብር ኢልና ናብ ገንዘብ ንስረቕ እሞ እቶም ቆልዑ ብዘይ ብኣና ክዓብዩ ይኽእሉ እዮም። እተን ድወሃባና ዓመታት ናይ ቆልዑ ከም መስኮት እንድሕር ርኢናያ፣ እታ መስኮት ዓመት ዓመት እንዳተዓጽወት ትኸይድ መስኮት እንድያ። ኣብቲ ካብ ንኣሽቶኦም ኣትሒዝና እቲ ናህና ርክብ ጥብቂ እንድሕር ጌርናዮ፣ ኣብ ትምህርቲ፣ ኣብ ስራሕ፣ ኣብ ህይወት ብጣዕሚ ዕዉታት እዩ ዝገብሮም እና ኣደ ወይ ኣቦ ኩሉ ግዜ ምህላው ብኣካል ጥራሕ ዘይኮነሲ፣ ኢንቮልቭድ ምዃን፣ ከምዚ ብዙሕ ግዜ ሕጂ ዝረአ ቆልዓ ኣብ ገዛ ኣሎ፣ ኣደ ኣብ ገዛ ኣላ፣ ኣደ ብኢንተርኔት እያ፣ ቆልዓ ብኢንተርኔት እዩ፣ ዳርጋ ብሓንሳብ የለኻን ማለት እዩ። ኣቦ ብስራሕ እዩ፣ እቲ ቆልዓ በይኑ እዩ ዝዓቢ ዘሎ። እዚ ሕጂ ብጣዕሚ ሓደ በዳሂ ዝኾነ ኩነታት ኣብዚ ግዜ እዚ ሶሻል ሚድያ ንቤተሰብ ብጣዕሚ ክስታይ ገይሩ ዘሎ፣ ጸልዩና ዘሎ እና ካብ ንኣሽቶኦም ኣትሒዝና ደቅና ብተኻእለ መጠን ብዙሕ ግዜ ምስኦም ክንጻወት፣ ደገ ከነውጽኦም፣ ክንከታተሎም ብጣዕሚ ኣገዳሲ እዩ። ናይ ትምህርቲ ውጽኢቶም ከመይ ይኸዱ ኣለዉ ኣብ ትምህርቲ ምፍላጥ፣ እንድሕሪ እቲ ደምጽእዎ ዘለዉ ውጽኢት ናይ ትምህርቲ ውሑድ ኮይኑ ወይ ከምቲ ንጽበዮ ፈይል ገብሩ እንድሕር ኣልዮም ወይ ወድቁ እንድሕር ኣልዮም፣ ንምንታይ እዩ ኢልካ ምሕሳብ፣ ኣብ ክንዲ ሕማቕ ቆልዓይ ምባል፣ እንታይ ኮን ይኸውን እቲ ጠንቂ? ኣብ ቤት ትምህርቲ ጸገም ኣለዎ ድዩ? ከምዚ ሓደ ሓደ ሕማማት ከምዚ ኣቴንሽን ደፊሲት ዝበሃል ኣሎ ሕጂ፣ እሱኢታት ኣለዎ ድዩ ኢልካ ምሕሳብ እሞ ነቲ ነገር ምምርማር ብጣዕሚ ኣገዳሲ እዩ። ሕክምና ዘድልዮ እንድሕር ኮይኑ እውን ከምኡ ኣብ ካውንስለርስ ወሲድካ ንምንታይ ትምህርቲ ጽቡቕ ይኸይድ ከም ደሎ ምርኣይ ጽቡቕ ኮይኑ ይስምዓኒ። ተወሳኺ ሕጂ እዚ ዘበን እዚ ብጣዕሚ ብጣዕሚ ሸጋሪ ኮይኑ ዘሎ እዚ ቪድዮ ጌሚንግ ወይ ከዓ ኣብዚ ኣብ ኢንተርኔት ቆልዑ ዘሕልፍዎ ብጣዕሚ ብጣዕሚ ሸጋሪ እዩ። ሕጂ በዚ ዝያዳ ተሃስዮም ዘለዉ ቆልዑ ሕጂ 14፣ 15 በጺሖም ዘለዉ እዮም። ቅድሚኦም ዝነበሩ እዚ ኦንላይን ጌሚንግ ይነበረ እና ለስ ኣዲክቲቭ እዩ ነይሩ። እዚ ሕጂ ዘሎ ግን ብጣዕሚ ኣዲክቲቭ እዩ። ሓንሳብ ምስ ኣተዉ ካብኡ ንኸተውፅኦም ብጣዕሚ ሸጋሪ እዩ። እና ከም ዝብልዎ እንድሕር ኮይኑ ትሕቲ 2 ዓመት ዘሎ ቆልዓ ቴሌፎን ክትቦ ይብልካን፣ ኢንተርኔት ክትቦ ይብልካን፣ ዚሮ። ካብ 2 ዓመት ስጋዕ 6 ዓመት ዘሎ እንተ ክኢልና እንተ ደይሃብናዮም ዝበለጸ እዩ። ዝጎድሎም ነገር የለን። ካልእ ሓደ ነገር ሕጂ ህይወተይ ተመሊሰ ካልኣይ ግዜ እንደ ዝገብሮ እዚ ናይ ቪድዮ ጌሚንግ፣ ዊ፣ ስዊች፣ ፕሌይስቴሽን ንበርዝደይ ገለ ኢልና ንቦም ዝነበርና እሱ ሕጂ ኣይመሃብክዎምን ነይረ። እና ብተኻእለ መጠን ካብ ከምዚ ነቶም ንኣሽቱ ዘለዉ ገና በቲ ሕማም ዘይተለኽፉ ከይኣተውዎ ከለዉ ጠጠው ከነብሎ ኣለና። ካልእ ደቅና ምስ ዓበዩ ናብ ቆልዓ ከተዕቢ ከለኻ ንኣሽቱ ከለዉ ፊዚካል ወይ ድኻም ናይ ኣካል እዩ፣ ከይወድቁ፣ ከይዕንቀፉ፣ ሓዊ ገለ እዩ። ንዓበይ ምስ ከዱ፣ ቲኔጀርስ ምስ ኮኑ፣ እቲ ዘሎ ስትረስ ምስቲ ዕድሚኦም እንዳወሰኸ እዩ ዝኸይድ። እና ኣብ ከምዚ ግዜ ከመይ ጌርና ምስኣቶም ኢንተራክት ንገብር ብጣዕሚ ኣገዳሲ እዩ። እቲ ንኣብነት ሕጂ ብዙሕ ኣብዚ ናህና ሕብረተሰብ ንሪኦ፣ ቆልዓ ምዕዋቱን ዘይምዕዋቱን ሲ ናህና ናተይ ምዕዋትን ዘይምዕዋትን ጌርና ኢና ንወስዶ። ወዲ ክስቶ ደኣ ከምዚ ኮይኑ እንድዩ ንዩኒቨርሲቲ ከይዱ ኣብ ከምዚ ሜዲካል ስኩል ገለ ንብል። ክረአ ዘለዎ በቲ ናይቲ ቆልዓ፣ ኩሉ ቆልዓ፣ ኩሉ ሰብ ሓደ ክኸውን ኣይክእልን እዩ። ገሌና ንፉዓት ኮይኖም ብደይ ገለ ሓገዝ ዩኒቨርሲቲ ክኣትዉ ይኽእሉ እዮም፣ ግን ንኩሉ ኣይኮነን እዚ። ንሕና እውን ክንዓቢ ከለና ኩላህና ዩኒቨርሲቲ ክንኣቱ ንኽእል ነርና። ገሌና ኣቲና፣ ገሌና ኣይኣተናን። እዚ ኸኣ ንኣቶም ዝምልከት እዩ። ግን ኣብዚ ስለ ዘለና ብዙሕ ዕድል ስለ ዘሎ ከምዚ ውሁብ እንድሕሪ ኣዕብየዮስ ዩኒቨርሲቲ ክኸይድ ኣለዎ ኢልና ንሓስብ እሞ ሕጂ ጸቕጢ ንገብረሎም ማለት እዩ። እና እዚ ከምዚ ሲ ሶም ከመይ ገይሮም ይሕጎሱ፣ ከመይ ጌርና ንመርሖም ጸቕጢ ከይገበርና፣ እዚ ብጣዕሚ ገዳሲ። ብዙሕ ግዜ ዝሪኦ ከም ውድድር ጌርና ኣለና። ወዲ ክስቶ ዩኒቨርሲቲ ኣትዩ፣ ጓል ክስቶ ሜዲካል ስኩል ከይዳ፣ ሎው ስኩል ከይዳ፣ ኩላ ሰብ ኣምላኽ ብዝሃባ መንገዲ እንድያ ትኸይድ። ስለ ዘይኣተው፣ ስለ ዘይረኸቡ ገለ ኢልና ጸቕጢ እንድሕር ጌርናሎም ነቲ ኩነታቶም ኢና ነኽፍኦና። እዚ እውን ቁሩብ ሓደ ካብቲ ዝተዓዘብክዎ ነገራት ኣብ እቲ ሕብረተሰብና ማለት እዩ። እና ዓላማ እንታይ ይኸውን ዘለዎ? ሕጉስ ቆልዓ፣ ጥዑይ ቆልዓ። ድሕሪኡ ኣነ ካብ ኣፍሪቃ መጺአ ኣብዚ እንድሕር ክነብር ክኢለ፣ ይውሓድ ይብዛሕ እቶተይ፣ ኣብዚ ተወሊዱ ዝዓበየ ጠምዩ ክመውት። ጽቡቕ ስራሕ ክህልዎ ክእል እዩ፣ ኖርማል ስራሕ ክህልዎ ክእል እዩ። ህይወቱ ግን ክሕልፍ ክእል እዩ። ግን ብዙሕ ሳዕቤናት ምስዚ ዝኸይድ፣ ምስዚ ጸቕጥታት እዚ ዝመጽእ ስለ ዘሎ ጥንቃቐ ኣድልዮ ማለት እዩ። ክቡራትን ፍቑራትን ተኸታተልቲ መደብና፣ ኣዚና ነመስግነኩም ምሳና ስለ ዝጸናሕኩም። ናይ ሓቂ ንዶክተር ሰለሙን ሓወይ ድማ ኣዝየ ከመስግነካ ፈቱ። ካብቲ ግዜኻ ሰዊእካ ስለ ዝመጻኻ እግዚኣብሔር ኣምላኽ ይባርኽካ፣ ንደቅኻ ይባርኽ። ንሕና ድማ ኣሕዋተይ ንዓና ኮይንና ንኻልእ እንኾነሉ ትምህርቲ ቀሲምና ክንከውን ተስፋ እገብር። ከምቲ ኣብ ቅድሚ ኣምላኽን ኣብ ቅድሚ ሰብን ብህይወት ክሳዕ ዘለኹ ኢልና ዝኣተናዮ ኪዳን፣ ኪዳንና እንሕዝ ክንከውን ዓቢ ነገር እዩ። ምናልባት ግን ብጣዕሚ ጸገም ዘለዎ ክስራሕ ዘይክእል ሓዳር እንተ ደኣ ኮይኑ ግና ከመይ ጌርና ነድሕኖ ዝብል ኢና ሎሚ ተዘራሪብና። ተስፋ ገብር ኣብ ዝገደደ ነገር ኣይንኣቱን። ዝቕጽል መደብ ድማ ምስ ካልኦት ሰባት ዝገብሮ ቃለ መሕትት ሒዘ ክመጽእ እየ። እግዚኣብሔር ኣምላኽ ይባርኽኩም። ደሓን ቀንዩ።